ከመይ ትቕንዩ ክቡራት ተኸታተልቲ መደብና? እምበኣር ኣብዛ ናይ ሎማዓንቲ ሓጻር ቪድዮና ኮምፒውተር ወሊዕና ኣብ ንጥቀመሉ ግዜ ብረስኒ ኣካላት ኮምፒውተርና ተቓጺሎም ኣብ ሓደጋ ንኸይበጽሑ ዝከላኸል ፈሳሲ ብተግባር ክንቅይሮ ኢና። ሰናይ ምክትታል። እንኳዕ ብደሓን መጻኹም። ብምቕጻል ቅድሚ ናብቲ ምቅይያራት ምኸድና ውሽጣዊ ኮምፒውተር ከመይ ይመስል ንርኣዮ። መጀመርታ እቲ ማዘርቦርድ ወይ ከዓ ብኻልእ ኣዘራርባ እቲ ልቢ ናይ ኮምፒውተር ንርኣዮ። ኣብዚ ኣካል ኮምፒውተር ዝኾነ ኣብ ኮምፒውተርና ተጻዒኑ ዘሎ ደጋዊ ኣካላት፣ ሚሞሪ፣ ዝተፈላለዩ ዘበሉ ብገመድ ኢና ኣብዚ ቦታ ኮኔክት ክንገብሮ ዘለና። ቀጺሉ ከዓ እቲ CPU ወይ ከዓ እቲ ሰንትራል ፕሮሰሲንግ ዩኒት፣ ብኻልእ ኣዘራርባ ከዓ እቲ ሓንጎል ናይ ኮምፒውተር ንርኣዮ። እዚ ኣካል ከም ሓንጎል ናይ ኮምፒውተር ኮይኑ እዩ ዘገልግል። ስለዚ ኣብ ብዙሕ ስራሕ ንሰርሓሉ ግዜ ሙቐት ናይ CPU ጥርዚ እዩ ዝበጽሕ። ብዘይ ዝኾነ መዝሓሊ ብቕጽበት ክሳብ 90 ዲግሪ ክበጽሕ ይኽእል። እንተቐጺሉ ግን ወይ ምስራሕ የቋርጾ ወይ ከዓ ነቲ ናትና ማዘርቦርድ የባላሽወልና ማለት እዩ። ስለዚ እዩ ከዓ ኣብዚ ግዜ እዚ ቬንቲሌተር ወይ ከዓ መዝሓሊ ኣብ ኮምፒውተርና ክንጽዕኖም ዘገድደና። እዞም ቬንቲሌተር ወይ እዞም መዝሓሊ ክንጽዕኖም ከለና ሓደ ናይ CPU ብፍሉይ ንጽዕኖ ኣሎ፣ እቶም ካልኦት ከዓ ነቲ ዝተረፈ ሙቐት ኣብ ናይ ኮምፒውተርና ጋቢና ዘሎ ከዝሕሉ ይሕግዙና ማለት እዩ። እሞ እዚ ቬንቲሌተር ወይ እዚ መዝሓሊ እንድሕር ደኣ ኣለናሲ እዚ ፈሳሲ ንምንታይ የድልየና ክንብል ንኽእል ኢና። እወ፣ ኣብ ውሽጢ እዚ ፈሳሲ ካብ ሓጺንን ካልኦት ንኤሌክትሪክ ብቕልጡፍ ከመሓላልፉ ዝኽእሉ ነገራትን ተጣሒኖም ብፍሉይ ነቲ ሓንጎል ምስቲ ቬንቲሌተር ንኸራኽቡ ዝሕግዙና ስለ ዝኾነ እዩ። እዚ ፈሳሲ ብእንግሊሽ ተርማል ፔስት ንብሎ ወይ ከዓ ብትግርኛ ናይ ዋዒ ቢሖቕ ማለት እዩ። ስለዚ ነዚ ናይ ዋዒ ቢሖቕ እንተ ደንጒና ኣብ 2 ዓመት ሓንቲ ግዜ ክንቅይሮ ይግባኣና። መጀመርታ ነዚ መዝሓሊ ቬንቲሌተር ምስ ሓንጎል ኣሲርዎ ዘሎ ብሎኒ ክንፈትሖ ኣለና። ከምዚ ትርእይዎ ዘለኹም ኣነ ኣብ ዝሓለፈ ቁሩብ ኣብዚሐሉ ነይረ። እዚ ብጣዕሚ ጽቡቕ ኣይኮነን። ከምዚ ትርእይዎ ዘለኹም ኣብዚ ጫፍ ጫፋት ብጣዕሚ ዝነጥበ እውን ክህሉ ይኽእል እዩ። ስለዚ ከምቲ ዓንተወይ ዝጠቐስክዎ እንድሕር ደኣ ናብቲ ናትና ማዘርቦርድ ነጢቡ ከበላሽወልና ስለ ዝኽእል ሓንቲ ንእሽተይ ጥብ ክብል ግባእኒ ነይሩ፣ ግን ኣብዚሐዮ ጽቡቕ ኣይኮነን። ብምቕጻል ነዞም ክልተ ናይ ኣልኮሆል ዘለዎም መጽረይ ተጠቒመ ነቲ CPU ቀስ እንዳበልኩ ከጽርዮ ክጅምር እየ ማለት እዩ። ከየብዛሕና ሓንቲ ጥብ ኣቢልና ብሶፍቲ እንዳደረዝና ክንኣልዮ ኣለና። ኣጽሪና ምስ ወዳእና ናይቲ ሓድሽ ቢሖቕ ወይ እቲ ተርማል ፔስት ከየብዛሕና ሓንቲ ክንድዛ ብሎኒ ትኸውን ጥብ ኣቢልና ነቲ ቬንቲሌተር ንኣስሮ ማለት እዩ። ኣሲርና ምስ ኣጋጣጠምና ብዛዕባ ሙቐት ናይ ኮምፒውተርና ከይተጨነቕና እንተወሓደ ክሳብ 6 ወርሒ ክንሰርሕ ንኽእል ኢና። እዞም ኣብዚ ቪድዮ ዝተጠቐምኩሎም ኩሎም ነገራት ኣብ ታሕቲ ኣብ ዲስክሪፕሽን ክገድፈልኩም እየ። ኣብ ቀጻሊ ብተመሳሳሊ መደብ ክሳብ ንራኸብ ሰናይ ቅነ።